አብ መቀለ ሓበራዊ ሓቋፊ መንግስቲ ክጣይሽ ጻውዒት ቀሪቡም ፕሬዝዳንት ታደሰ ወረደ ሰለስተ አማራጺታት ቀሪቦም ለሎም ወሓት ናይ መወዳእታ ዝበሎም ስጉምት የካይደሎም አብ ዝተፈላለዩ ከባቢታት ትግራይ ህዝባዊ ተቃውሞታት ብለይቱ ተወሊዕ መሓዲሮም ሎም ውድብ ስምረት ህዝባዊ ተቃውሞታት ተናኺሩ ክቅጽል ብዝተወደበ መንገዲ ክምራሕ መንግስቲ ፌደራል አብ ትግራይ ዝኽተሎ ስትራቴጂ ድማም ዳግም ክሪኦ ጻውዒት ተቀሪቦሎም ብዕጥቋት ካብ ቤት ጽሕፈቱ ምእታው ተኸልኪሉ ዝቀንየም ንመዓልታት አበይ ከም ዘሎ ተኸዊሉ ዝቀንየ ፕሬዝዳንት ጊዜያዊ ምምሕዳር ትግራይ ጀነራል ታደሰ ወረደም ካብ መቀለ ከም ዝወፀ ዘመላኽቱ ሓበሬታት ወፂምሎም ብህወሓት ሰለስተ አማራጺታት ከም ዝቀረበሉ ዝተገለጸት ጀነራል ፖለቲካዊ ኩነታት ትግራይ ህወሓት ክመርሖም ማሕበራዊ ንጥፈታት ዝምልከት ፕሬዝዳንት ጊዜያዊ ምምሕዳር ክመርሖም ከምኡን ወታደራዊ ዝምልከቱን እቲ ሰራዊት ሓላፍነት ክወስድ ዝብሉ ነጥብታት ይምቀሪቦምሎም ይኹን እምበር እቲ ፕሬዝዳንት እዚ ከም ዘይሰማምዑሎም ነቶም ናብ ጸቕጢ ከም ዘእተዎ እናተገለጸ ዝቀንየ መራሕቲ ህወሓት ብግልጺ ከም ዝነገሮም ፈለእቲ ውሽጢ ፍልፍላት ሓበሬታ ገሊጾም ዘሎም ብ21 ሕዳር በዓል ሕዳር ጽዮን አክሱም ልኡኻት ኤርትራ ክሳተፉ ከም ዘይብሎም እቲ መደብ ምስ መንግስቲ ፌደራል ዳግም ናብ ዘይተለለየ ግጭት ዘእተወና እዩ ብምባል ብሽም በዓል ሕዳር ጽዮን መድረኽ ጽምዶ ኣብ አክሱም ኣይካይድን ኢሎም ምእጋዱ ብወገን ሰበስልጣናት ሻዕብያን መራሕቲ ህወሓትን ቁጥዕ ከም ዝፈጥረም ነቲ ኩነታት ቅርበት ዘሎም ወገናት ገሊጾም ኣብ ጽባሕ ሕዳር ጽዮን ኣብ ከተማ አክሱም ቀንዲ መራሕቲ ህወሓትን ኣዘዝቲ ሰራዊትን ዘለዎም ብዶክተር ደብረጽዮን ገብረ ሚካኤል ዝምራሕ ኣኼባ ከም ዝተኻየደ ኣብታ ኣኼባ ድማ ንፕሬዝዳንት ጀነራል ታደሰ ወረደም ዕንቅፋት ትኸውን ኣለኻ ናይ ብልጽግና ድሌታት ክፍጾሙ ትገብር ኣለኻ ንብልጽግና ኣየወገዝኻዮን ኢሎም ተረርቲ ነቕፌታት ከም ዘቕርቡልዮም ፍልፍላት ሓበሬታ ገሊጾም ኣብ ሰዓታት ቅድሚ ቀትሪ ሶኒ ኣብታ ኣኼባ ብከቢድ ወቀሳታት ተዓጂቡ ዝተሳተፈ ፕሬዝዳንት ጀነራል ታደሰ ወረደም ኣብ ምሳሕ ሰዓት ናብ ከተማ መቐለ ተመሊሱም ኣብ ሓወልቲ ሰማዕታት ኣብ ዝተኻየደ መድረኽ መዓልቲ ጉድኣት ኣካል ዝረኸበ ኮይኖም ብድሕሪኡ እቲ ኣኼባ ብሄራዊ ኮሚቴ ዝተባሃለ ዘይስሩዕ ብደብረጽዮን ገብረ ሚካኤል ዝምራሕ ኣኼባም ድማ ቀጺሎም ኣብ ልዕሊ ጀነራል ታደሰ ወረደ ሕቡእ ውሳነ ከም ዘሕለፉዮም እቶም ፍልፍላት ገሊጾም በዚ መሰረት ድማ ካብ ግንባር ሰሜን ምብራቕ ብጀነራል ዘነበ ክፍለ እትምራሕ አርሚ 31 ዝተመረጹ ዕጡቃት ምስ ሙሉእ ከበድትን ቀለልትን ኣጽዋራቶም ካብ ቀላቅል እንደርታን ዓፋርን ተበጊሶም ንቤት ጽሕፈት ፕሬዝዳንት ጊዜያዊ ምምሕዳር ተቆጻጺሮም እዮም እቲ ፕሬዝዳንት ድማ ናብ ቢሮኡ ካብ ምኻድ ተቆጢቦም በዚ ዘይምርግጋዕን ፍኑ መንቅስቃስ ዕጡቃትን ኣብ ርእሰ ከተማ ትግራይ መቐለም ኣብ ከቢድ ወጥሪ ኣትያቀንያም ብዙሓት ህወሓት ዝገብሮ ዘሎ ፖለቲኮ ሚሊተሪ ዕልዋ ኣብ ልዕሊ እቲ ፕሬዝዳንት ምዃኑ እናገለጹ ወይም ተዓዚብና ደጋፊት ህወሓት ምዃና እትግለጽ ሚድያ ደደቢት ቴሌቪዥን ድማ ድሕሪ ሕዚ ብመሰረት ስምምዕነት ፕሪቶሪያም ዝፈረሰ መንግስትነት ህወሓት ናብ ስሩዕ ቦትኡ ክምለስ ኣለዎ ብምባል እቲ ቀድሚ ስምምዕነት ፕሪቶሪያ ዝነበረ ፕሬዝዳንት ትግራይ ዶክተር ደብረጽዮን ገብረ ሚካኤል ናብ ስልጣን ክምለስን ውዕሊ ፕሪቶሪያ ብወግዒ ክፈርስን ዘመላኽት ሓበሬታ ዘርጊሖም ኣብ ከምዚ ኩነታት ኣብ ከተማ መቐለ ፕሬዝዳንት ጊዜያዊ ምምሕዳር ጀነራል ታደሰ ወረደም ብመራሕቲ ህወሓትን ላዕለዎት ወተሃደራውያን ኣዘዝትን ኣብ ገዛ ተኣኪቦም ነተን ሰለስተ ኣማራጺታት ክትግበር ክሰርሕ ከም ዝነገርዎ እዩ ሰሚዕና ዘለና ድሕሪ ሕዚ ድማ ፕሬዝዳንት ታደሰ ወረደም ትማል ዓርቢ ናብ ከተማ ኣዲስ አበባ ከም ዝበረረ እዩ እቲ ሓበሬታ ኣመልኪቱ ዘሎ እቲ ፕሬዝዳንት ናብ ኣዲስ አበባ ድሕሪ ምጉዓዝ እምበር ናብ ሎሚ ኣብ ዘውግሕ ለይትም ኣብ ዝተፈላለዩ ከባቢታት ትግራይ ህዝባዊ ተቃውሞታት ተቀጻጺሉ ሓዲሮሎም ካብ ትግራይ ዝወጹ ሓደሽቲ ሓበሬታት ከም ዘመላኽቱ ድማ ኣብ ዞባ ምብራቕ ካብ ከተማ ውቕሮን ኣጉላዕን ናይ ተቃውሞ ሓዊ ናይ ምቅጻል ንጥፈታት ኣብ መንገድታት ኣብ ዞባ ደቡብ ምብራቕ ድማ ከተማ ሳምረ መንገድታት ናይ ምዕጻው ተቃውሞም ኣብ ዞባ ደቡብ ትግራይ ድማ ህዝቢ ብሃንደበት ኣብ ጎደና ወፂኡ ተቃውሞኡ እናስመዐ ፊደሎም سمعنا سمعنا هزيم أبو شكاد السلام أنت عندك يا مهرايو
أقول عن كابيان TPF أقول عن كابيان أقول عن كابياني هذه أقول عن كابيان TPF هذه أقول عن كابياني صراعهم برتا أقول عن كابياني ኣብ ከምዚ ኩነታት ድማ ብኣቶ ጌታቸው ረዳ ዝምራሕ ውድብ ስምረት ኣብ ትግራይ ንኩሎም ሓይልታት ፖለቲካ ትግራይ ዝሓቆፈ ጊዜያዊ መንግስቲ ክጣይሽ ጻውዒት ተቕሪበሎም ኣብ ኩሎም ከባቢታት ትግራይ አንጻርቲ ምስ ፋሽስታዊ ሻዕብያ ዝተላፈነ ዝበሎ ህወሓት ዝካይዱ ህዝባዊ ተቃውሞታት ብዝተወደበ መንገዲ ክምርሑ ኣለዎም ይደሎ ስምረት ምላስ መዛበልትን ሙሉእ ተፈጻምነት ስምምዕነት ፕሪቶሪያን ብቁልጥፍ ክካይድ ዝፀውዐ ስምረት መንግስቲ ፌደራል ኣብ ትግራይ ብስንኪ ህወሓት ዝገብሮም ዘይሕጋውን ጥፍታት ንህዝቢ ትግራይ ብጅምላ ዝጎድኡ ክልከላ በጀትን መሰረታዊ ኣገልግሎታትን ቀረባትን ህዝቢ ናብ ዘይተደለየ ቅሉላው ዘእትዉ ብምዃኖም ዒላማ ዝገብሮም ኣካላት ፈልዩ ስጉምቲ ክወስድን ነቲ ጅምላዊ ቀጻዒ ስጉምቲ ግን ዳግም ክሪኦንዩ ስምረት ጻውዒት ተቕሪቡ ዘሎ ሰኣን ብቑዕ ስትራቴጂካዊ ኣመራርሓን ዝንቡዕ ናይ ቃልሲ ኣንፈትን ኣብ መከራ ዝርከብ ህዝቢ ትግራይ ዘጉሄን ዘጣዓሶን ውድብ ስምረት ህዝቢ ትግራይ ኣትዮ ካብ ዘሎ ድልሃመት ዝወፅእ ኩሎም ብዝተወደበ መልክዕ ይኹንም በብዘለዎ ይቃልሱ ዘለዎ ደቂ ትግራይ ይህን ተባሂሎም እንትዛተይን ኩሎም ዓይነት ዓቕሞም ብምእካብ ሓቋፋይ መሰጋገሪ ምምሕዳር እንትመስረትን ነስዕቡ ኣብ ቀጻሊ ጉንበት ዝሳለጥ ሃገራውን ክላውን መረጻም ህዝቢ ብዘይ ስኽፍታ ፍርሕን ዲሞክራሲያዊ ናይ ምምራጽ መሰል ተጠቒሞም ይኾኑ እዮም ዝበሎም መራሕቲ መሪጹ ህዝባዊ መንግስቲ እንተጣይሽ ጥራሕዩ ዘላቒ ናይ ህዝብና መሰረታዊ ሕቶታት መልሲ ክረኽቡ ዝኽእሉ ክብልዮም ውድብ ስምረት ኣብ መግለጺ ምልክት ዘሎ እዚ ድማ ይብል እዚ እምነ ኩርናዕ ቃልስና ዝምእዘነሉን ውሕስቲ ምዕብልትን ምዕሪትን ትግራይ ንምፍጣር ኣብ ንጅምሮ ጉዕዞም እቲ ቀዳማይ ስጉም እዩ ኢሎም እቲ ጉጅለ ድሕሪ ደጊም ትግራይ 360 ዲግሪ ኣይትኸበብን ያይሉ ብኢዶ ወነኑም ምስ ስርዓት ሻዕብያ ተሻሪኹም ፀረ ህዝብን ፋሽስታዊ ኣተሓሳስባን ተላፊኑ ስምምዕነት ፕሪቶሪያ ጥሒሱም መስርሕ ፖለቲካዊ ጽምዶ ዘተኣታተወ ጉጅለም ሎሚ ንትግራይ ህዝባን ኣብ ዝኸፍአም ጸገም መንቀራቑሮን እትይዋ ዝርከብ ይብል ስምረት እዚ ምርኣያ ድሕረትን ጉሕረትን ዝኾነ ሓይልም መኸተነ ሓንሽሹ ዓቕምታት ትግራይ በቲኑም ትግራይ ናብ መንገዲ ሕንፍሽፍሽ ክትጥሕል ዝገበረ ጉጅለም ሕዙን መንገዲ ቁልቁለት ጉዕዞ ብምቕጻል ትግራይ ናብ ኣዝዩ ዝኸፍአ ዓዘቕቲ ንምእታው ጉዕዞ ኣጠናኺሩ ቀጺለሎ ብምባልዮም ስምረት ንህወሓት ከሲሱ ዘሎ እዚ ጉጅለ ኣብ መኸተብ ዝፈጸመ ጥፍኣት ኣብ ሓጺነ መጺን ኣብ መዓድን መሬትን ተዋፊሮም ዘካይዶ ዘረፋን ጉሕለትን ከምኡን ካልኦት ዝፈጸመ ገበናትን ተሓታትነት ከም ዘስዕብ ብምስጋም መንገዲ ሰላም ተሓሲሙም ብህይወት ዜጋታት ጠላዕ ክጻወትና ተንቀሳቐሲ ዝርከብ ዝበለ ስምረት ወግሐ ጸብሐም ሕቶ ፍትሕን ተጠቃምነትን ዘሎም ሰራዊት ይኹንም ካልኦት ክፋላት ሕብረተሰብ ፀረ ቃንዛ መልስታት ካብ ምሃብ ሓሊፎም እዚ ዝበሃል ፍታሕ ከምጽእ ኣይከኣለን እዩ ብምባልዮም ንህወሓት ኣትሪሩ ከሲስዎ ዘሎ ኣብ ሰራዊት ትግራይ ኣብ መንግስቲ ሰራሕተኛታት ኣብ መናእሰይ ኣካላት ፍትሒም ሲቪክ ማሕበራት ሚድያን ዲያስፖራን ወዘተም ዘካይዶ ዘሎ ዓፈና ናይ ፀረ ዲሞክራሲ ተግባራትን ሓደ መርኣያ ጉዕዞ ጥፍኣት ናይቲ ጉጅለ እዩ ዝበለ ስምረት ካብ ዝሓሊፉ ሕዚ ድማ ናብ ምሉእ ፋልነት ስርዓት ጫካና ኣትዮም ኩሉ ንምግባት ሓይሊ ዝሓወሰ ምንቅስቓስ ጀሚሩ ኣሎ ብምባል ከይሰለም ትኽክለኛ ሕቶታት ሰራዊት ትግራይ ጉልባብ ብምግባር ጥፍኣት ትግራይ ብናይ ንፋስ ፍጥነት ክቀላጥፍ ይገብረሎ ዝበለ ስምረት እዚ ብሽም ጽምዶ ከካይዶ ጸንሐም ዳንኪራ ኩናት ናብ ምሉእ መፈንቅለ መንግስቲ ተሰጋጊሩም ስርዓት ሻዕብያ ከም ሞዴል ወሲዱም ኣብ ትግራይ ንምትካልዮም ዝንቀሳቐስ ዘሎ ኢሉ ከሲስወሎም ውድብ ስምረት ኣብ መግለጺኦም ሕቶታት ህዝቢ ሰላማውን ሕጋውን መንገዲ ክምለሱ ከም ዝግባእ እናተቃለሰ ጸኒሑን ይቃለስን ከም ዘሎ ብምግላጽ ድሌትን ባህግን ሰራዊት ትግራይ ማለት እውን ሕቶታት ሓይልታት ጸጥታ ትግራይ ይኹን ሕቶታት ሓይልታት ሰላም ትግራይ ተማሳሊ ናይ ሰላም ዲሞክራሲን ናይ ፍትሓውነትን ተጠቃምነት ሕቶ ስለ ዝኾነም ብህጹጽ መልሲ ክረኽቡ ከም ዝግባእ ይጽውዕ ናይ መምሃራን ካልኦት ሰራሕተኛት መንግስትን ከምኡን ብክፋላት ሕብረተሰብ ዝለዓሉ ዘለዉ ሕቶታት እውን ብተማሳሊ ብእዋን ክምለሱ ዝነበሮምን ሕዝቡን ብህጹጽ ክምለሱ ከም ዘሎም ውድብ ስምረት ከም ዝኣምን ዝገለጸ እቲ መግለጺ እዚ ከም ዘሎ ኮይኑ ግን ኣብ ልዕሊ ሰራሕተኛት መንግስቲ በጽሕ ዘሎ ጭቆናም በደልን ጥሕሰት ሰብኣዊ መሰላትን ብስንኪ ጉጅለ ድሕረትን ንሱ ዝመርሖ መንግስትን ይኽተልዎ ዘሎም ዓይነ መርፍኡ ዝጠፍኦም ኣካይዳ ምዃኑ ተረዲኹም ነዚ ስርዓት ንምውጋድ ኣብ ዝግበር ህዝባዊ ተቃውሞታት እጃምኩም ከተበርክቱም ውድብ ስምረት ጻውዒት የቕርብ ኢሎም ፌደራል መንግስቲ እውን ኣፋልላያት ብሰላማውን ሕጋውን መንገዲ ንምፍታሕ ዝገብሮ ዘሎ ጻዕሪም ውድብ ስምረት ከም ዝነዓደ ኣብ መግለጺኡ ኣስሚሩሎም ይኹን እምበር ብምኽንያት እቲ ጉጅለ ይኽተሎ ብዘሎ ጻሕታራይ ኣካይዳ ብስንኪ ንቆጽ ይነድድ ርሑስ ከይኸውን ህዝቢ ካብቲ ጉጅለ ብዝፈሊም ኣንፈት ብምትግባር በጀት ይኹን ንህዝቢ ዝጠቕሙ ካልኦት መሰረታዊ ሸቐጣት ብጅምላ ምእጋድ ናይ ህዝቢ ማሕበረ ቁጠባዊ ህይወት ክናጋዕ ስለ ዝገብር
መንግስት ፌደራል ነዚ ጉዳይ ብጥንቃቄ ደጊሙ ክሪኦን ህዝቢ ብዘይጎድ ካልኦት መማረፂታት ክጥቀም ከም ዝግባም ዲሞክራሲያዊ ውድብ ስምረት ይሓትት ይደሎም ኣብ መወዳእታ ድማ ይብል ስምረት ኣብ ትግራይ ኣጋጢሙ ዘሎ ኩለመዳዊ ቅልውላዊ ፍታሕ ንኽረክብ ሰላም ህዝብና ናብ ንቡር ክምለስ ሓለዋትን ድሕነትን ህዝቢ ትግራይ ብዘላቕነት ክረጋገጽ ስምምዕነት ፕሪቶሪያ ብሙሉእነት ክትግበር ብፍላይ ተፈናቐልቲ ናብ መረበቶም ክምለሱም ዝተጀመረ ከይዲ ንኽቀላጠፍ ብድምር ሓቋፋይ መሰጋገር ምምሕዳር ብህጹጽ ክምስረት ንዝምልከተኩም ኣካላት ኢሉም ብጽሒትኩም ክትጻወቱን ደገፍኩም ክትገልጹን ስምረት ጻውዒት የቕርብ ኢሎም መላእ ህዝቢ ብሓፈሻ ደለይቲ ለውጥ ድማ ብፍላይ ነዚ ድሕሪ ጉጅለ ካብ እንግዳ ህዝቢ ክእለም ሓቢርኩምና ኩሉ መድያ ቃልሲ ክትገብሩም እናጽዋዕና ኣብ ትግራይ ዘለው ጸገማትን ይለዓሉ ዘለው ሕቶታትን ንምፍታሕ ኣብ ዝግበር ምንቅስቃስ ከም ውድብ ሓቢርና ክንቃለሽና ክብልዮም ውድብ ስምረት ሎም መዓልቲ ኣብ ዘርግሑ መግለጺ ኣፍሊጡ ዘሎም እዚ ከምዚሉም ከሎ ድማ ፌደራላዊ መንግስቲ ኢትዮጵያ ተጻብኦ ብቋም ንደው ናይ ምባል ስምምዕነት ፕሪቶሪያ ሙሉእ ብሙሉእ ተግባራዊ ክኸውን ተሓቲቶም ምንቅስቃስ ዘለይቲ ለውጥ ትግራይ ሎሚ ሕዳር 27/2018 ዓመተ ምህረት ኣብ ዘውፅዎ መግለጺ ተመዛበልቲ ዓለም ለኻዊ ሕግን ስምምዕነት ሰላም ፕሪቶሪያ መሰረት ተገይሮም ድሕነቶም ክብሮምን ተሓዩና በመረበቶም ብዘይ ወዓል ሕደር ክምለሱ ይግባእ ኢሎም ማሕበረሰብ ዓለም ተግባራዊነት ስምምዕነት ሰላም ፕሪቶሪያ ክፍጸም በኣንክሮ ዝሓተተ ምንቅስቃስ ዘለይቲ ለውጥ ትግራይ ህዝቢ ትግራይ ሰላም ንረሃዋን ክረክብ ምስ መንግስቲ ፌደራል ይኹን ማሕበረሰብ ዓለም بحبار كنسرح دلواتنا إلى لو أبزرقح مجلسهم من قصص دليت لو تسجراي عب تجراي أنصلالي زلوا حدقا كوينات بمتراف نكلهم بوليتيكا ودابتات تجراي زحقهم جزاوي من محدار تخيل كأس من معنى سلام بريترام وسلاماوي حقاون من قدي بمولنات نمفصامن ديمقراطيا ومرص بمكاد نابست مرص منغستي مسغغارن زبلو علامات حيزم ينقاساس كم زلو بمزخار تجراي ابز حزي بصحته زلا بوليتيكاون دحنتاون كونتات كوينام نويح كتصنح مغبار نابز خفت طفات زاتونا سلازخونم كلهم بوليتيكا حيلتا تجراي تأخاخيبهم بمزتهم أبز حاصر جزء إنه كلهم بوليتيكا ودابتها تجراي زساتفهم عوافاي نايكل البيت مخريم كابينين استمال ناي وردهاتن كتماتن أبيات مخرج زلهم جيجاوي من محدار كمسرتهم يجبا إلى اللهم بلعت حزب تجراي زساتف ناي مختم منقسقاس زفطرو سراوي تجراي كدحنن تمعراريو عاقم تجراي كوينو كقصل كم زجبان زجلص مجلسي منقسقاس دليتي لوط تجراي نزي ግን سراوي تجراي ناي حدا بوليتيكا ودو وغنتኛ بمخان كمالو ስለዘይخل بمسرتون متكالاو جيغا ስለዝኾነን بطري 15/2017 ዓመት ምረት بعلم كورن كاب كورن لعني لهم زصوعم ازستي زوسن ووسانم سراويت بعلو كرمو يغبا إلى سراويت تجراي كاب زخون يكون بوليتيكاوي ودو وغنا نጻ ኮይኑም ህዝብ ትግራይ በመንግስታዊ አወዳድቡ አቢሉም ብዙሕልፎም ውሳነታትን አሰራራሓታትን ክምራሕ ኣለዎ ኢሎም ሓይልታት ጸጥታ ትግራይ ናይ ህዝቢ መሰል ምዕፋን ዝወሃቦም ትእዛዝ ክቃወሙ ይግባእ ዝበሎም መንቅስቃስ ደለይቲ ለውጥ ትግራይ ለኡ ሓይልታት ጸጥታ ትግራይ ብህዝቢ ትግራይ ንረባሓታትን ብምሕላው ንዝኾነ በሰላማዊ አገባብ ሓሳባት ይኹን ተቃውሞታትን ዝገልጽ አካል ናይ ድሕነት ውሕስና መሃብ ዝገብር አሰራርሓ ብህጹጽ ተግባራዊ ክኸውን ኣለዎ ኢሎም መንግስቲ ፌደራል ኢትዮጵያ ተጻብኦ ብቋሙ ንደው ናይ ምባል ስምምዕነት ፕሪቶሪያ ሙሉእ ብሙሉእ ተግባራዊ ክኸውን ብፍላይ ተመዛበልቲም ዓለም ለኻዊ ሕግን ስምምዕነት ሰላም ፕሪቶሪያ መሰረት ተገይሮም ድሕነቶም ክብሮምን ተሓሊም ናብ መረበቶም ብዘይውዓል ሕደር ክመርሶም ጻውዒ ተቕሪበሉ ተመንቅስቃስ ማሕበረሰብ ዓለሙን እዚ ተግባራዊ ንክኸውን ቁልጡፍን ዘይተቆጠበን ሓገዝ ክገብር እናጽዋዕና ንሕና ኣብ ምንቅስቃስ ደለይቲ ለውጥ ትግራይ ዝተወደብና ኣካላት ስምምዕነት ሰላም ፕሪቶሪያ ብሙሉእነት ክትግበር ናይ ትግራይ ፖለቲካውን ጸጥታውን ኩነታት ተስተኻኺሉ ህዝቢ ትግራይ ሰላም ንረሃዋን ክረክብ ምስ መንግስቲ ፌደራል ይኹን ካልኦት ማሕበረሰብ ዓለም ብሓባር ክንሰርሕ ድልዋትና ኢሎም እዞም ዝተገለጹ ዕላማታት ኣብ ተግባር ክውዕልን ኣብ ትግራይ ኩናትን ወረብ ኩናትን ኣትሪፍናም ናብ ሰላምን ሕወይትን ክነኣቱ እትደልዩ ኩልኩም ሓይልታት ትግራይ ብፍላይ ድማ ሰራዊት ትግራይ ሓይሊ ሰላም ትግራይ ፖለቲካዊ ውድባት ትግራይ ሲቪል ማሕበራት ትግራይ ናይ ሞያ ማሕበራት ትግራይ ዲያስፖራ ትግራይ ከምኡን መንግስቲ ፌደራል ኢትዮጵያ ድጋፍኩም ብተግባር ክትገልጹም ጻውዒትና ንቕርብ ኢሎም ምንቅስቃስ ደለይቲ ለውጥ ትግራይ ሎሚ ኣራፊዱ ኣብ ዘርግሑ መግለጺ ኣብ ቀርና ኣፍሪቃ ዝርከባ ክልቲን ሃገራት ተቐናቐንቲ ኢትዮጵያን ኤርትራን ዳግማይ ብኩናትን ዓመፅን ኣብ ምልዓል ብምኽሳስ ኤርትራውያን ኣብ ዓሚቕ ስግኣት ከም ዘለው ኤኤፍፒ ጸብጽበሎም ተወልደ ንድሕነቱ ተባሂሉ ሽሙ ዝተቐየረ ነባሪ ከተማ ኣስመራ ኣብ ዝሓለፈ ደባዊ ግጭታት ኢትዮጵያን ኤርትራን ከምኡን ኣብ ኩናት ትግራይ ዝተዋግእ ነባሪ ኣስመራ ኮይኖም ካልእ ኩናት ከይመጽም ይጽሊ ከም ዘሎ ገሊጸሎም ኩናት እንተተላዒሉ ብዙሓት ቆልዑ ኣቦ ዘይብሎም ክኾኑ እዮም ኣዴታት ሰብኡተን ወለዲ ድማ ደቀን ክስእና እየን ዝብል ስግኣት ኣለዎም ኢትዮጵያን ኤርትራ አንጻር ሓይልታት ትግራይ ተሓባቢረን ከም ዝተዋጋ ዝፍለጥ እኳ እንተኾነም ድሕሪ ስምምዕነት ሰላም ፕሪቶሪያ ግን ዝምድና እናተባላሾም ክሲ ልዕሊ ወጥርን ግጭትን ምድላዋት ኩናትን መጽየሎ ይብል ጸብጻብ ኤኤፍፒ ኤርትራ ንኢትዮጵያ ወደብ ዓሰብ ክትሕዝ መደበሎ አይላ ተኸሰስ ኮይናም ሚኒስትር ጉዳያት ወጻኢ ኢትዮጵያ ጌድዎን ጢሞቴዎስ ድማ ኣብ ቀረባ እዋን ዱንከያ ኩናትን ጸሓታራይ ነገርን ኤርትራ ንትዕግስቲ ኢትዮጵያ ይፈታተኖ ከም ዘሎ ይገልጹም ኤርትራ ንግጭት ብንጥፈት ዳሎ ከም ዘላውን ከሲስዮም ብተሳትፎ መንስያት ግድድ ክታበትን መሐሪ
ዝተባሃለም በተሳትፎ መንእስያት ኣብ ኩናት ትግራይ ከም ዝተሳተፈ ዝተገለጸም መሐሪ ዝተባሃለ ነባሪ ከተማ አስመራ ዝኾነ ኤርትራዊ ወታደር ነበር ብወገኑም መንእስያት ነቲ ዝመጽእ ኩናት በመስጋእ በበዝሒ ናብ ኢትዮጵያን ሱዳንን ያድሚኦም ዘሎ ክብል ገሊጸሎም ልዋም እትባሃል ኣብ ስደት እትነብር ኤርትራዊት ጓል ኣንስቴቱን ስድራ ኣብ ስጋት ከም ዘሎ ያገሊጸም ገመገላልጻ ልዋም ኣዴታት ናብ ኣኼባታት ተጸውያን ቀድማ ሚኒስትር ኢትዮጵያ ኣብ አንጻርኩም ኩናት ከካይድ ስለ ዝኾነ ደቅኹም ኣዳሉ ይበሃል ኣለዋ ኣብ ኣስመራ ክትብል ያገሊጻም ገለዲታት ድማ ኣብ ኩናት ትግራይ ዝጠፍኡ ደቀን ናብ የከም ዝኸዱካ ከይፈለጣም ዝተረፉ ደቀን ንኽዋጉም ክሰዳ ይሕተታ ከም ዘለዋ እታ ፍልፍል ገሊጻላ ሚኒስትር ዜና ኤርትራ ዝኾነ የማነ ገብረ መስቀል ብዛዕባ እቲ ጉዳይ ርእይቶ ክህብ ተሓቲቱ ከም ዘይመለሰ እዩ AFP ገሊጾም ነበርቲ ግን ተኣምር ጥራይ ንትህልው ኩነታት ከብቅዕ ዝብል ተስፋ ብጸሎት ይነብሩ ከም ዘለዉ ገሊጾምሎም እዚ ከምዚ ኢሎም ከሎ ድማ ኬንያ ኣብ ቀርኒ ኣፍሪቃ ዝረአ ሓደጋታት ሰላምን ምርግጋዕን ንምፍታሕ ምስ ኣሜሪካ በሓባር ከም ትሰርሕ ገሊጻላ ፕሬዚደንት ኬንያ ዊልያም ሩቶ ምስ ኣሜሪካዊ መዘኑ ፕሬዚደንት ዶናልድ ትራምፕ ኣብ ሰላም ጸጥታን ምክልኻል ግብረ ሽበራን መሰረት ገይሮም ከም ዘተይ ገሊጾምሎም ንፕሬዚደንት ዶናልድ ጄ ትራምፕን መንግስቲ ኣሜሪካን ኣብ ዋሽንግተን ዲሲ ንዝገበረኹምና ኣቀባብላን ዝተዋሃበና ልግስን ዝመልኦ ኣቀባብላም ብሽም መንግስትን ህዝብን ሪፐብሊካንያም عميق مسجنا يقرب زبالة بريزيدنت ويليام روتو حصوناتنا أفراي تراي زيكونم اتي أب مونغو كلتي حزبي زنبر نويحن استراتيجيكاو محزنتن بمعر ما يزفوس صلهم موتينيريلوم كينيا نصورنت علامة منفس متحبار كمون من محدار بريزيدنت ترامب نمسعي تبعا كلتي زتاك من مسرح المفتار زلو قربنت كابل بي أدنيقلو روتام أبتعنا مكتال حمامات نمحيال مبعتاوي كنت عنا نمسفح كمون تبس حنت معبول حكمنا والتكنولوجيات نمكلتاب استحدث متحبار بحاجوس تقبلنا يلنا زبالة بريزيدنت زم قال كيداناتنا زيوم هيوت نكدحنم محبر سبات كل عالون نقع زي كينيا ناب آدماساو شفان تعنام كقالات فنيوم يللم أب نقدن وفرن ون حدشتي سنسلتات اسيتنا مخفات تبس حنت عداقان مسفح مانفاكتشرينج أفريقان مدقاف نمدسيات سراح نمفتار نوصلم زلنام وسنت سقمتات يتابع عيو إللم أمريكا أب ديجيتالاو قطبا تحت أرصن حملواي مسجار كينيان وفريق تقبر زلوا دلونت حدش زمن ناي حبار بلسقنا زرئيو كبلم بريزيدنت كينيا ويليام روتو قلي زلم أب سلام ستان أمريكا أب ملاك أرنا أفريكان زوبا عبيتك علياتن مرققا زقبروتو صنو عدقفن وسانن ينقدي للم أب سر شبرا ستتا بحري كمون أفتات حقج زقبرنايم زت تبابي عزبال بريزيدنت كينيان أمريكان بحبار كسر حان كلوام تزوبا زيادة وحسن روغون بلسقنا كم زخونن دقيمو زرقاقس إلالام كينيا نولقاوي مرحنة بريزيدنت ترامبن أب كلتياو زمدنا زمصو زتحدث نهارن أخبيرا تريو زبالة بريزيدنت روتوم أب واشنطن استعطوك قال كيدان نزيقاتاتنا بحق انيات صلوان مترقام قال آتنا لنا كمون نزي شركنة زي ناب حدا كابتم أب تهاقور عزيوم وزئيت زلوم صلواتات شركنة نمسفح كنسرحينا كبل قليس ألام